ክቡራትን ክቡራንን ተኸታተልቲ መደባት ድምፂ ሓፋሽ ኤርትራ፣ ከመይ ጸኒሕኩም? ንሕጂ ናብ ሚኒስትሪ መሬትን ማይን ኣከባብን ኢና ክንዛውረኩም። ካብ ሚኒስትሪ መሬትን ማይን ኣከባብን ንኣርባዕተ ሓለፍቲ ክፍልታት ኢና ቀሪብናልኩም ዘለና። እዚ ሚኒስትሪ ዘካይዶም ንጥፈታት በብክፍልታቶም ክንድህስስ ተቐሪብና ኣሎና። ቀዳማይ ክፋልና ግን ብክፍሊ መሬት ኢና ክንጅምር። ክፍሊ መሬት መዓስ ተመስሪቱ? ፖሊሲታቱ እንታይ ይመስሉ? ኣብዚ ዝሓለፈ 30 ዓመታት ዘካየዶም ንጥፈታቱ ኸ እንታይ ይመስሉ? ንምሉእ ትሕዝትኡ ናብ ሓላፊ ክፍሊ መሬት ኣቶ ጸጋይ ተኣምራት ኢና ክነብለኩም። ክፍልና ሓደ ኣካል ወይ ሓደ ክፍሊ ናይ ሚኒስትሪ መሬት ማይ ኣከባቢ እዩ። እዚ ሚኒስትሪ እዚ ኣርባዕተ ክፍልታት ኣለዎ። መሬት፣ ማይ፣ ኣከባቢ፣ ከምኡ እውን ቤት ጽሕፈት ካዳስተር። ክፍሊ መሬት ሕጂ ሓደ ክፍሊ እዩ ኣብዚ ሚኒስትሪ እዚ ማለት እዩ። ስለዚ እዚ ክፍሊ እዚ ንምሕደራ መሬት፣ ንፖሊሲ መሬት፣ ንቅጥዕታትን ኣተሓሕዛን መሬት ዝምልከት ስራሓት ይሰርሕ። እዚ ስራሓት እዚ ይሰርሕ ክንብል ከለና በይኑ ጢሊሉ ኩሉ ይገብር ማለት ግን ኣይኮነን። ምስ ኩሎም፣ ምስ ብዙሓት መንግስታዊ፣ ምስ ብዙሓት ናይ ዓድታት ሽማግለታትን ዓድታትን፣ ምስ ብዙሓት ኣካላት እናተዋሰበ ወይ እናተዛመደ ይሰርሕ። ንፖሊሲታት መንግስቲ ኤርትራ ኣብ መሬት እንታይ ምዃኑ ኣቶ ጸጋይ ተኣምራት ክሕብር እንከሎ፣ ምሕደራ መሬት ሓደ ዝተሓላለኸ መስርሓት ዘለዎ እዩ። ንመሬት ከይሃሰኻ ንኹሉ ዜጋ ብዘይ ኣፈላላይ ተጠቃሚ ክትገብሮ ከቢድ ስራሕ ይሓትት። ብዛዕባ ምሕደራ መሬት ኣቶ ጸጋይ ተኣምራት ከምዚ ይብል። መሬት መሰረት ናይ ህይወት እዩ። ሓደ፣ መሬት ብስፍሓቱ ውሱን እዩ፣ ድሩት እዩ። ንኣብነት ሕጂ ኤርትራ ሃገርና 124,320 ትርብዒት ሜትር ስፍሓት ኣለዋ እንድሕር ንብል ኮይንና፣ እሱ እዩ ውሱን እዩ ማለት እዩ። እዚ እዩ እቲ ስፍሓት። ካብዚ ከተዕብዮ ደሊኻ እውን ከተዕብዮ ዝከኣል ብዙሕ ኣይኮነን። ባህርያዊ መስርሕ እዩ ንመሬት ከም መሬት ዝገብሮ። ፖሊሲ መንግስቲ ኤርትራ ኣብ መሬት እንታይ እዩ? ሕጂ ምስዚ ናይ ፖሊሲ ሕቶ ክንዛረብ ከለና ኣብዚ እውን ሰለስተ ነገራት ክንጠቅስ ጽቡቕ ይኸውን። ቅድሚ እቲ ፖሊሲ ምዝራብና፣ ኣብ ኤርትራ መሬት ኣቕሓ ኣይኮነን፣ ኮሞዲቲ ኣይኮነን። ኣብ ኤርትራ መሬት ናይ ማእቶት ረቋሒ እዩ፣ ወይ ሓደ ካብ ንማእቶት ዘድልዩ መሰረታውያን ነገራት እዩ። ሓደ። ካልኣይ፣ እዚ ስለ ዝኾነ መሬት ክሽየጥ ክልወጥ እቲ ሕጂ ክትሓዝ ገለ ኣይኽእልን። ኣቕሓ ኣይኮነን። ኣቕሓ እንድሕር ዘይኮይኑ ከም ድሌትካ ከተውርሶ፣ ክትሸጦ፣ ክትልውጦ ኣይትኽእልን ኢኻ። መሬት ናይ ማእቶት ረቋሒ እዩ። ሕጂ ነዚ ነገራት እዚ ኣብ ግምት ዘእተወ ናይ ፖሊሲ መሬት ክንዛረብ ኣብ ንፍትነሉ እዋን ናበይ ገጽና ክንምለስ ኢና? ናብ 1994። ኣብ 1994 መንግስቲ ኤርትራ ማክሮ ፖሊሲ ሓንጺጹ። ኣብዚ ማክሮ ፖሊሲ ዝተሓንጸጸ፣ ኣብቲ ግዜ ዝተሓንጸጸ ብዛዕባ መሬት እንታይ እዩ ዝብል እዚ እንድሕር ኢልና፣ ክልተ ዓበይቲ ኣዕኑድ ኣለዉ። እቲ ሓደ ማዕረ ተጠቃምነት ንኹሎም ዜጋታት፣ እቲ ካልኣይ ከኣ ንመሬት ውሕሉል ኣታሕዛ ከም ዘድልዮ፣ ምስ ኣከባቢ ኣዛሚድካ ብግቡእ ብውሕሉል ክትሕዞ ከም ዝግባኣካ ይጠቅስ። እዚ ክልተ ዓበይቲ ኣዕኑድ ኣብ ማክሮ ፖሊሲ ናይ ኤርትራ ተጠቒሱ ዘሎ ግብራዊ ንምግባር ከኣ በብዓይነቱ ኣዋጃትን መምርሒታትን ቅጥዕታትን እናውጻእኻ ነቲ ስራሕ ከተማእዝኖ ትፍትን። ፖሊሲ ናይ መንግስቲ ኤርትራ እዘን ክልተ ኣዕኑድ እዚአን እዩ ዝሕዝ። ብድሕሪኡ ኣብ ክፍሊ መሬት ዝተፈላለየ ናይ ኣጠቓቕማ መሬት ፖሊሲ ነውጽእ ኢና። እዚ እንታይ ማለት እዩ? ንሕና ንመሬት በብምድቡ ንመቕሎ። ሸሞንተ ዓበይቲ ምድባት ኣለውና። ስለዚ ኣብዞም ሸሞንተ እዚኦም እንታይ ዓይነት ኣተሓሕዛ ክህሉ ኣለዎ ብፖሊሲ ደረጃ ተዘርዚሩ ዝተጸንዐ መጽናዕቲ እውን ከም ዘሎ ምጥቃሱ ግን ኣገዳሲ ይኸውን ይመስል። ከም ፖሊሲ ክንዛረብ ከለና ክልተ ኣዕኑድ ኣለዎ ኢልና ኣብቲ ማክሮ። ብማክሮ ደረጃ ንዛረብ ስለ ዘለና ገጂፍ ኢና ንዛረብ ዘለና ማለት እዩ። ነዚ ገጂፍ ክልተ ኣዕኑድ እዚ ሕጂ ከመይ ጌርና ኢና ናብ ባይታ ንገብሮ እንድሕር ኢልና፣ ናብ ባይታ ክትግበር ምእንቲ እምበኣር ቅድም ክመጽእ ዘለዎ መምርሒታት የድሊ። እዚ መምርሒታት እዚ እንታይ እዩ? ሓደ ካብዚ መምርሒታት እዚ ኣዋጅ መሬት እዩ። ስለዚ መንግስቲ ኤርትራ ነዚ 5894 ንብሎ ኣዋጅ መሬት ኣብ 1994 ኣውጺእዎ። እዚ ኣዋጅ እዚ ኩሉ ሳዕ ኣዋጃት ዕብይ ዝበሉ እዮም። ነዚ ኣዋጅ እዚ መተግበሪ ዝኸውን ከኣ ኣብ 1997 እዚ ሕጋዊ ምልክታ 31/97 ዝበሃል ከዓ ኣውፂኡሉ። ሕጂ እዚ ኣዋጅ ዓቢ ነገር ይዛረብ። እዚ ዓቢ ነገር እዚ ከመይ ገይሩ እዩ ባይታ ክሕዝ እንድሕር ኢልና ከዓ እዚ 31/97 ክህልዎ ዝግብኦ ቅጥዕታት፣ ውልቀ ሰብ ከማልኦም ዘለዎ፣ ሕጋዊ ሰብነት ዘለዎም ከማልኦም ዘለዎ ከዓ ኣብዚ ተጠቒሱ ኣሎ። ብዘይካዚ እቲ ሚኒስትሪ ኣብ ዝያዳ ዝተዘርዘረ ናብ ባይታ ከዓ ክትግበር ከሎ ንዝህሉ ሕቶታት ብዝምልስ መገዲ ከዓ እዚ ሰለስተ መምርሒታት እዚ ከዓ በብግዚኡ ኣውፂኡ ኣሎ። ሓደ ምሕደራን ትግባረን መሰል ተጠቃምነት ሕርሻ ኣብ ገጠራት እዩ። እዚ ንመሰል ተጠቃምነት ሕርሻ ምልከት። ካልኣይ ከም ድሌትካ ዝኸውን መሬት የለን፣ ድሩት እዩ ብስፍሓቱ ኢለ ነይረ ዓንቶ። ስለዚ እንድሕር ድሩት ኮይኑ ብስፍሓቱ ንምድራቱ እንታይ እንታይ ተተገብረ፣ ኣብ ምንታይ መዓላ፣ ኣብ ጤሳ ከመይ፣ ኣብ ናይ መሬት ከተማ ከመይ፣ ኣብ ትካላት ከመይ ዝብል ከዓ እዚ ከዓ ብሚኒስትሪ ዝወፀ ነቲ ንናይ ስፍሓት ዝምልከት መምርሒ ኣሎ። ሳልሳይ ከዓ መሬት መከራኸሪ፣ ኣብ መሬት ብዙሕ ምስሕሓባት ኣሎ፣ ብዙሕ ሕቶታት ኣሎ። ብፍላይ ኣብ ከምዚ ናትና ሕብረተሰብ ከዓ ገና ኣብቲ ዝለዓለ ክስታይ ዘይበፅሐ ዘሎ ብዙሕ ናይ መሬት ሕቶታት ኣሎ። ነዚ ዝለዓል ናይ መሬት ሕቶታት ምድቃስ ወይ ከዓ ንምፍታሕ ድማ እዚኣ ሳልሰይቲ ንኣከራኸርቲ ጉዳያት ትብል መምርሒ ኣላ። ስለዚ ሕጂ እዚአን መምርሒታት፣ እዘን ሰለስተ መምርሒታት እዚአን ምስዚ ኣዋጅ መሬት 58/94 ምስዚ ሕጋዊ ምልክታ 31/97 ምስ ተደመራ ነቲ ምሕደራ ናይ መሬት ምስቲ ፖሊሲ ናይ መሬት ኣብ ባይታ ንምሓዙ ይስራሓሉ ማለት እዩ። ውሕሉል ምሕደራ መሬት እንድሕር ዘይብልና ኣብ ፀገም ክንኣቱ ኢና። እተን ዓንተዎ ቀዲመ ዝጠቐስክዎን ሰለስተ ረቋሒታት ናይ መሬት ኣብ ቦትአን እየን። እዚአን እንድሕር ኣብ ቦትአን ኮይነን ነዚ ከም ድሌትካ ክትገብሮ ዘይትኽእል መሬት ውሕሉል ዝኾነ ኣተሓሕዛ ክትሕዞ ከዓ ናይ ግድን ይኸውን። ሓደ ካብዚ ነዚ ውሕሉል ኣተሓሕዛ ናይ ምሕደራ መሬት ንኽህሉ ወይ ውሑስ ምሕደራ መሬት ንብሎ እንታይ እዩ? ዘለና ትሕዝቶ ክንፈልጥ ናይ ግድን ይኸውን። ነዚ ንምፍላጥ ከዓ ምክፍፋል መሬት በብምድቡ ንገብር። ሕጂ ኣብ ሰለስተ ዞባታት፣ ኣብ ዞባ ማእኸል፣ ኣብ ዞባ ደቡብ፣ ኣብ ዞባ ሰሜናዊ እዚ ስራሕ እዚ ተሰሪሑ ኣሎ። ምናልባት በብግዚኡ ብፍላይ ናይ ዞባ ማእኸል ልዕሊ 20 ዓመት ስለ ዝገበረ ደጊምካ ምርኣዩ ደጊምካ ምኽላሱ የድሊ ይኸውን። እዚ እንታይ እዩ እንድሕር ኢልና በብምድቡ እቲ ኣብዘን ዞባታት እዚአን ዝርከብ መሬት በብምድቡ ከም ዝረአን ከም ዝከፋፈልን ጌርና ኣለና ማለት እዩ። ብድምር ኣብ ሰለስቲአን 4,126,763.34 ሄክታር በዚ ናይ ዝዕቀን መምዘኒታት ናይ መሬት ተኸፋፊሉ ኣሎ። ኣብዘን ሰለስተ ዞባታት እዚአን እዚ ክግበር ከሎ ድሕሪ እዚ ንውሕሉል ምሕደርኡ ዝቕፅል ካልእ ስራሕ ክህሉ ኣለዎ። እዚ ከዓ ክፍሊ መሬት በይኑ ዝገብሮ ዘይኮነ ውጥን ኣጠቓቕማ መሬት ናይዚአን ድሮ ምክፍፋል መሬት ተገይሩለን ዘሎ በብምድቡ ተገይሩለን ዘሎ ውጥን ኣጠቓቕማ መሬት ምስ ዝምልከቶም ካልኦት ኣካላት ኮንካ ምድላው የድልዮ እዩ። ብድሕሪኡ ነዚአን ተሪፈን ዘለዋ ሰለስተ ዞባታት ንጋሽ ባርካ፣ ንዓንሰባ፣ ንደቡባዊ ቀይሕ ባሕሪ ከዓ ከምኡ ልክዕ በዚ መስርሕ እዚ ከም ዝሕለፍ ክግበር ከድሊ እዩ። ስለዚ እቲ ምሕደራ ናይ መሬት ነዚ ምስ ፈለጥካ ብድሕሪ እዚ ከመይ ጌርካ ነቲ ዘለካ ትሕዝቶ ናይ መሬት እንድሕር ፈሊጥካዮ ክንደይ ዝሕረስ፣ ዝሕረስ ተባሂሉ ኸ ኣብ ኣርባዕተ ንመቕሎ ዝለዓለ ደረጃ ዘለዎ ኣሎ፣ ኣዝዩ ሃብታም፣ ማእኸላይ ዝኾነ ኣሎ፣ ረቂቕ ኣሎ፣ ኣዝዩ ረቂቕ ከ ኣሎ። ስለዚ ነዚ ምስ ገበርካ ጥራይ እዩ፣ ነዚ ምስ ፈለጥካ ጥራይ እዩ እንታይ ኢኻ ክትገብር ከም ሰብ፣ ከመይ ጌርካ ኢኻ ከተመሓድሮ ከም ትካል፣ ከም ሰብ፣ ከም መንግስቲ፣ ከም ሃገር ነቲ ዘለካ ትሕዝቶ ምስ ፈለጥካ ጥራይ እዩ እንታይ ዓይነት ምሕደራን እንታይ ዓይነት ኣካይዳን እንታይ ዓይነት ወፍርን ትገብረሉ ድሕሪ እዚ ስለ ዝመፅእ። ስለዚ እቲ ንምሕደራ መሬት ዝግበር ሓደ ክፋል እዚ እዩ። እዚኣ ሕጂ ምስ መን ነዛምዳ እዛ ክጠቕሰልካ ዝፀናሕኹ ምስታ ካልኣይቲ ዝጠቐስክዋ ውሕሉል ምሕደራ መሬት ክህሉ ኣለዎ። ውሕሉል ምሕደራ መሬት ክህሉ ምእንቲ እምበኣር ቅድም ዘለካ ትሕዝቶ ክትፈልጥ ናይ ግድን ይኸውን። ካልኣይ ክፋሉ ምስዚ ምሕደራ ናይ መሬት ንመሬት ዘመሓድሩ ሰባት እዮም። ሰባት እዮም ኣብ ርእሲ መሬት ዝንቀሳቐሱ። ስለዚ ሰባት ዜጋታት ምስ ኮኑ ናይ ሓንቲ ሃገር ኣብ ኤርትራ ኤርትራውያን ዜጋታት ማዕረ መሰል ናይ ምጥቃም ክህልዎም ኣለዎ። እንታይ ማለት እዩ ሕጂ እዚ? ፆታ ኣይትፈልን፣ ዕድመ ኣይትፈልን፣ ሃይማኖት ኣይትፈልን፣ ዓሌት ኣይትፈልን፣ ኩሉ ሰብ ማዕረ መሰል ከም ዝህልዎ ናይ ምግባሩ ከዓ ሓደ ካልኣይ ክንፊ ናይቲ ናይቲ ምሕደራ መሬት እዩ ማለት እዩ። ስለዚ ምሕደራ መሬት ክንብል ከለና በዚ ንሪኦ፣ እቲ ዘለና ንፈልጥ፣ ከመይ ጌርና ንመሓድሮ ከዓ ንርዳእ። እዚ እንድሕር ዘይጌርና፣ ውሕሉል ምሕደራ መሬት እንድሕር ዘይጌርና፣ ከምቲ ዓንተዎ ዝጠቐስክዎ ክንደይ ኣሽሓት ዓመታት ዝወሰደ ላዕለዋይ ክፋል ናይ ሓመድ ንኽምስራሕ ብባህሪ ኸ እዩ፣ ሰብ ኣይሰርሖን እዩ፣ ባህርያ ትሰርሖ። ነዚ ባህርያዊ መስርሕ እዚ ሓሊፉ ናብ ላዕለዋይ ክፋል ናይ ሓመድ ዝበጽሐ ባህርያዊ ሃብቲ እዚ እንድሕር ብግቡእ ዘይሒዝናዮ፣ ብሓንቲ ማይ እዚ ዘይበሃል ክፋል ናቱ ክውሰድ ይኽእል፣ ብንፋስ ክውሰድ ይኽእል። እንስሳታት እንድሕር ኣብዚሕናሉ ይርገጽ እሞ ሽዑ ንፍግረ መሬት ስለ ነቃልዖ እቲ ላዕለዋይ ክፋል ከምኡ ኢሉ ክኸይድ ይኽእል። እንድሕር ላዕለዋይ ክፋል ናይ ሓመድ ከይዱ ኸዓ እቲ ኣብ ርእሲ መሬት ክበቁል ዝግብኦ፣ ኣብ ርእሲ መሬት ክህሉ ዝግብኦ ውፅኢት ኣይርከብን። እሱ እንድሕር ተሳኢኑ ኸዓ ናብ ሽግር ገጽና ንኸይድ ኣለና ማለት እዩ። እዚ ኸይከውን ምእንቲ እዩ ሕጂ እቲ ምሕደራ ናይ መሬት ውሕሉል ወይ ከዓ ውሑስ ምሕደራ መሬት ክህሉ ኣለዎ ንብል። ቀጺሉ ኣቶ ጸጋይ ተኣምራት፣ ንመሰል ደቂ ኣንስትዮ ዘረጋግጽ ሓደ ዝዓበየ መስርሕ፣ መስርሕ ምዕዳል መሬት እዩ። ጓል ኣንስተይቲ ማዕረ ወዲ ተባዕታይ ነብሳ ክኢላ ተጠቃሚት መሬት እትኾነሉ ዕድላት ከመይ ከም ዝመስሉ ንኣቶ ጸጋይ ተኣምራት ምስ ሓተትናዮ፣ መሰል ደቂ ኣንስትዮ ሓደ ሃገራዊ ግቡአን ከማልኣ የድሊ። ትወልድ ሓንቲ ጓል ኣንስተይቲ፣ ዋላ ንእሽተይ ኮይና ከዓ ትወልድ። እንድሕር ወሊዳ ሓላፍነት ናይ ቆልዓ ኣለዋ። እዚኦም ሰብ መሰል ጌርና እዮም። ትፋታሕ ሰብ መሰል ጌርና እዮም። ንሕና ክብል ከለኹ መንግስቲ ማለት እየ። ሕጂ ክፍሊ መሬት ሓያል ዓንተር ኮይኑ ዝገበሮ ኣይኮነን። እቲ መምርሒ ናይ መንግስቲ ከምኡ ስለ ዝብል ማለት እዩ። ስለዚ እዚ መንግስቲ እዚ እዩ ገይሩ። ብዘይካዚ ቅድሚ ሕጂ ዘይነበረት ኣብዚ መሰል ተጠቃምነት ሕርሻ ሕጂ ዘተኣታተናያ ግን እንታይ ነይራ? ሓንቲ ጓል ሄዋን ኣብ ሓደ ዓዲ ትነብር 30 ዓመት እንድሕር በፂሓ መሰል ከም ዝህልዋ ገይርና። ትሕቲ 30 ተኾይና ካልእ ከተማልኦ ዘለዋ ነገራት ክህሉ እዩ። 30 እንድሕር በፂሓ ግን መሰል ከም ዝህልዋ ገይርና። ኣብ ደቂ ኣንስትዮ ጥራይ እውን ኣይኮናን ከምኡ ዝገበርና። ኣብ ደቂ ተባዕትዮ እውን 35 ዓመት እንድሕር በፂሑ እሞ ገና ኣይተመርዓወን ምስ ስድርኡ ኣሎ እንድሕር ኮይኑ መሰል ከም ዝህልዎ ገይርና። ምኽንያቱ ኣብዚ ዕድመ እዚ በፂሑ ፅግዕተኛ ናይ ስድራ እናኾነ ጥራይ ከክንዲ ዝኸይድ፣ እቲ ህይወት ኣብ ሕርሻ ዝተሰረተ እንድሕር ኮይኑ ንሱ እውን ገለ ኣስተዋፅኦ ክገብር ክኽእል ኣብቲ ህይወት ናይቲ ስድራ። ብኡ ቢልካ ከዓ እንታይ ኣለዎ ማለት እዩ? መሰሉ ይሕሎ፣ ድምፂ ከዓ ኣለዎ ማለት እዩ። እንተዘይኮይኑ ኣብዚ ዕድመ እዚ በፂሑ እሞ እስኻ ኣይመሰልካን፣ ስለ ዘይመሰልካ፣ ሰበይቲ ስለ ዘይብልካ፣ ሰብኣይ ስለ ዘይብልኪ ኣብዚ ዕድመ እዚ በፂሕካ ከለኻ የለን እንድሕር ትብሎ ኾንካ ግን ተፀግሞ ጥራይ ኢኻ ዘለኻ። ስለዚ ቅድሚ ሕጂ ዝዝውትር ዘይነበረ እዚ መሰል እዚ ከዓ የእቲናሉ። ብድምር፣ ኣብዘን ዓድታት እዚአን ካብቲ ዝተዋህበ ኣብቲ ኣፕላይ ክገብራ ከለዋ 42.9 ሚእታዊት ደቂ ኣንስትዮ እየን ነይረን። ደቂ ኣንስትዮ እንታይ ማለት እየ ሕጂ? ብደቂ ኣንስትዮ ዝምርሓ ስድራ ቤታት እየን። እቲ ምፅራይ ምስ ተገብረ፣ ምመያ ምስ ተገብረ ከዓ 36.8 ካብ ሚእቲ ደቂ ኣንስትዮ ሰብ መሰል ኮይነን። ደቂ ኣንስትዮ ክብል ከለኹ ሕጂ ብደቂ ኣንስትዮ ዝተመርሐ ስድራ ቤት ማለት እዩ። ሕጂ ነዚ ንወስኸሉ እተን መሲለን ምስ በዓል ቤተን ዝነብራ ዘለዋ ከዓ ሰብ መሰል እየን። ነዚ ምስ ደመርናሉ ሕጂ እቲ ኣብዚ ዝተገብረ ናይ መሰል ተጠቃምነት ሕርሻ መሰል ናይ ደቂ ኣንስትዮ ብዓብዪ ቁፅሪ እዩ ተረጋጊፁ ክንብል ንኽእል። መፅናዕትታት ቁርተ ክንገናፅል ንፍትና፣ እዚ ናይ ካልእ ዓለም ኣብ ኣፍሪቃ ከመይ ይመስል ገለ ክንሪኦ ከለና ነዚ እሞ ኣይቀርብዎን እዮም። ኣብ ብዙሕ ሃገራት ኣፍሪቃ ኣይቀርቡ። ዋላ እቶም ደሓን ኢና ብቁጠባ ማዕቢልና ዝብሉ ነዚ ቁፅሪ እዚ፣ ነዚ ኣብ ኤርትራ ዝግበር ዘሎ ንመሰል ደቂ ኣንስትዮ ንምርግጋፅ ኣብ ርእሲ መሬት ዝግበር ዘሎ ኣይቀርብዎን እዮም። መሬት ጤሳ ኣተዓዳድልኡን ዝሓቶም መምዘኒታትን እንታይ ከም ዝመስሉ ኣቶ ጸጋይ ተኣምራት ክገልጽ እንከሎ፣ መሬት ጤሳ ሚኒስትሪታት ኣብዚ ግዜ እዚ ንኣብነት ተሪእና መምርሒ የውፅኣ፣ ፖሊሲ የውፅኣ፣ ኣዋጃት የውፅኣ፣ ቅጥዕታት የውፅኣ። ድሕሪኡ ነቲ ትግባሩ ናብ ዞባ እዩ ዝኸይድ፣ ዞባ እዩ ዝትግብሮ። ኣብ ነፍሲ ወከፍ ዞባ ጨንፈር መሬት ዝበሃል ኣሎ። ኣብቲ ክፍሊ መሬትን ሕርሻን ዝበሃል ጨንፈር መሬት ዝበሃል ኣሎ። እዚ ጨንፈር መሬት እዚ ሕጂ ምስቲ ኣደ ኣሃዱ እናተራኸበ ዘሎ መምርሒታት ይወስድ፣ ዘሎ ክስታይ ይገብር፣ ምስቶም ምምሕዳራት እናተረዳድአ ከዓ ይሰርሕ። ሕጂ ሕቶ ጤሳ ልክዕ ከምዛ ናይ መሰል ተጠቃምነት ሕርሻ ዝበልናያ እተን ረቋሒታት ንሰን እየን። ንዕአን ከማልእ ክኽእል ኣለዎ ሰብ። ንዕአን ምስ ኣማልአ ጥራይ እዩ በዓል መሰል ክኸውን ዝኽእል። እዚ እንድሕር ኮይኑ፣ በዓል መሰል እንድሕር ኮይኑ ሓደ ሰብ እታ ትወሃቦ መሬት ኣብኣ ኣላ። ኣብታ ዓንተዎ ዝበልክዋ መምርሒ ምድራት ስፍሓት ትብል ኣብ ጤሳ ኣላ፣ ኣብ ትካላት ኣላ፣ ንኹሉ በቢ ዓይነቱ ጌራ ብቁፅሪ ጌራ ኣስፊራቶ ኣላ። ሕጂ 250 ትርብዒት ሜትር 500 ንብል ነርና ተቐደም። ተኣሪሙ እዩ ሕጂ እዚ። በብ500 እናቆረፅካ፣ እናቆረፅካ፣ እናቆረፅካ መሬት ድሓር መሬት ከዓ ውሱን እዩ ስፍሓቱ ንብል ኣለና። ሕጂ እዚ ዝኸውን ኣይኮነን። መጻኢ ወለዶታት ከ? ምኽንያቱ እዚ ናይ ሕጂ ዘሎ መግለጺታት ወይ ኣረዳድኣታት ኣብ ዓለም እኮ ንሕና እዞም ሕጂ ኣብዚኣ ንነብር ዘለና ካብቶም መጻኢ ወለዶታት ተለቂሕና ኢና ንነብር ዘለና እዩ ዘሎ ናይ ሕጂ ኣረዳድኣ ኣብ ሙሉእ ዓለም ዝስራሓሉ ዘሎ። እንታይ ማለት እዩ? እዚኣ ዓለም ሓንቲ ዓለም እዚኣ እያ እዛ ሰብ ዝነብረላ። እዛ ስፍሓት ከምዛ ዝበልናያ ነፍሲ ወከፍ ሃገር ነናታ ስፍሓት ኣለዋ። ስለዚ እንድሕር እዚ ኮይኑ እቲ መጻኢ ወለዶ ኸኣ ኣብኣ እዩ ዝነብር። ስለዚ እስኻ ሕጂ ብዚኣ ግዜ እዚኣ ትነብር ኣብ ዘለኻላ ግዜ ጥንቃቐ ዝጎደሎ፣ ሸለልትነት ዝበዝሖ፣ ንዓኻ ጥራይ ዝጥዕመካ ጌርካ ክትከይድ እንድሕር ኮንካ እቲ መጻኢ ወለዶ ኸ እንታይ ይኸውን? እሱ እውን እኳ ዜጋ እዩ፣ ሃገሩ እኮ እዩ። ስለዚ ነዚ ብግምት ዘእተወ ኣተሓሕዛ እዩ ዘድሊ ዘሎ ሕጂ ማለት እዩ። ስለዚ ስለ ዝኾነ እቲ 500 ዝበሃል ነበረ ቀደም ተኣሪሙ ሕጂ ኣብ 250 ወሪዱ ኣሎ። ኣብ መታሕት ክኸውን ከሎ ናይ መታሕት ምስቲ ክሊማ ከም ዝገፍሕ ይግበር እዩ። ስለዚ ስጋዕ ሕጂ በዚ ኣገባብ እዚ 140,000 ተጠቀምቲ መሬት ተመሪሖም ኣለዉ፣ ናይ ኩሉ ዓይነት ኣስታት 140,000። ቅድሚ 94 ከዓ ምምሕዳራት ዝመርሐኦ ነይሩ እዩ። እሱ ምናልባሽ ብልክዕ ስለ ዘይፈለጥናዮ ክንድዚ እዩ ክንብል ቁሩብ ኣይንኽእልን ንኸውን። ኣስታት 140,000 እሞ ንሕሰብ። ካብዚ እዚ 40,000 ናይ መንበሪ ከተማን ትካላትን ገለ እዩ። ትካል ኣብ ክልተ እዩ ዝምቀል። ሓደ ንግዳዊ ሕርሻ እዩ፣ እቲ ሓደ ከዓ ካልእ ዓይነት ትካላት እዩ። እቲ 100,000 ሕጂ እቲ ናይ ከተማ ገዲፍና ማለት መሰል ጤሳ ጥራይ እየ ዝዛረብ ዘለኹ። ሕጂ 100,000፣ እዚ 100,000 ብኣዝዩ ዓቃባዊ ዝኾነ ገምጋም ኣብ ሓደ ስድራ ኣርባዕተ ትንፋስ ኣሎ ኢልካ እንድሕር ሓሲብካ 400,000 ትንፋስ ጽላል ረኺብሉ። ቀሊል ኣይኮነን እዚ። ምናልባት ንሓደ ሓደ ቴክኒካዊ ምኽንያታት ዘይተሰርሐ ዘየበለ ክህሉ ይኽእል እዩ። ከም ዕላማ ሓሲብና ክንዛረብ ከለና ግን እዚ ክንድዚ ዝኣክል ቁጽሪ ጽላል ክረክብ ከሎ እዚ እውን ሓደ ዓቢ ነገር እዩ። ኣብዚ ሓደ ዓቢ ነገር ዝተገብረ ወይ ከዓኒ ውዱዕ ኦብጀክቲቭ ከም ዝኸውን ንምግባር እዩ ዝስራሕ። ኩሉ ሳዕ ኣብዚ ምርሒት መሬት ንጥንቀቐሉ። እታ ካብተን ክልተ ዕኑድ እቲኣ ማዕረ መሰል ተጠቃምነት ምዕሩይ ዝኾነ መሰል ክጥቀም ክኽእል ኣለዎ ነፍሲ ወከፍ ዜጋ ንብላ፣ ንሳ ሓንቲ ዓባይ ነጥቢ እያ። እዚኣ ስለ ዝኾነት ሕጂ ሓንሳእ ሓንሳእ ዝግብኦ ዘይግብኦ ገለመለ ኢልካ ምስ ኣጽረኻ እውን መዐቀኒታት ኣሎ። እቶም ዝግብኦም ዝበሃሉ እውን ኦብጀክቲቭሊ ኮምፒውተራይዝድ እቲ ፕሮግራም ብኮምፒውተር እዩ ዝስራሕ። ስለዚ ንሱ ዝተመርዓወ ሓደ ኩነታት መርዓ ኣብ ግምት የእቱ፣ ብዙሕ ውላድ ኣብ ግምት የእቱ፣ ሓላፍነት ኣብ ግምት የእቱ። ረቋሒታት እዮም እዚኦም። ሃገራዊ ግቡእ ከዓኒ ሓደ ራብዓይ ኣብ ግምት ኣእቱ። እዞም ኣርባዕተ ረቋሒታት እዚኦም ዋጋ ኣለዎም። ቁጽርታት ኣለዎ ዋጋ፣ እዚ ክንድዚ፣ እዚ ክንድዚ፣ እዚ ክንድዚ ኢልካ ምስ ሃብካ ኩሉ እቲ ዝምልከቶ ምስ ኣእተወ ሽዑ በተን መዐቀኒታት ዝስራዕ ቀዳምነታት፣ እዚ ኣዋጅ ከዓ ብቐዳምነታት ክምራሕ ይኽእል መሬት ስለ ዝብል ብቐዳምነታት ጌርካ ከም ዝስራሕ ይግበር ማለት እዩ። ኣብ መወዳእታ ኣቶ ጸጋይ ተኣምራት መሬትን ወዲ ሰብን ዘለዎም ምትእስሳር ብምግላጽ ኣጠቓላሊ ሓሳብ ሂቡና። መሬት መንነት እዩ። ሰብ ኣብ መሬት እዩ ዝነብር፣ ንመሬት ከዓ ይወድቕ። መሬት እንድሕር ዘይብልካ እስኻ እውን የለኻን። መሬት ሲ ንዓኻ ምስ ሃገርካ የተኣሳስረካ። ዋላ ኣብ ደገ ዝነብር ሰብ ንምንታይ ጤሳ ይሰርሖ? እንታይ እዩ ክገብሮ? ግን ንናይ ጤሳ ኣፕሊኬሽን ይገብሩ፣ ግቡኦም ዘማልኡ ስለ ዝኾኑ ከዓ ረኽቡ። እንታይ ይገብሩ? ቁጠባዊ ረብሓ ኣለዎም ኢልካ እንድሕር ሓሲብካ ቁጠባዊ ረብሓ የብሎምን። ግን ናይ መንነት ሕቶ እዩ። ስለዚ መሬት ሲ ከምዚ ክስታይ ጌርና ጥራይ ንሪኦ፣ ንሓርሶ፣ ንነብረሉ ገለ ጥራይ ዘይኮነ፣ እቲ መሬት ስለ ዘሎ እቲ ባህሊ ካብኡ በቁል፣ ኣብኡ ዝነብር ሰብ ዝበሃል ፍጥረት ስለ ዘሎ፣ እዚ ሰብ እዚ እንድሕር መሬተይ ዝብሎ ዘይብሉ ኮይኑ ግን ቁጠብኡ ይክህሉን እዩ፣ ባህሉ ይህሉን እዩ፣ ኩሉ ነገሩ የለን ማለት። ስለዚ በዚ ኩርናዕ እዚ ክንሪኦ ነቲ መሬት ዝብል ኣግፋሕ ኣቢልና ክንሪኦ ከዓ ጽቡቕ ይመስለኒ። ክቡራት ሰማዕቲ ድምፂ ሓፋሽ ኤርትራ፣ ኣብ ዝቕጽል ንክፍልታት ማይ፣ ኣከባብን ካዳስተርን ከነቕርበልኩም ኢና። ንስለ ምክትታልኩም ብኽብሪ መስግን። ሰላም። ኣጆኺ ኤሪትራየ፣ ስኽፋ ይበልኪ ኣለና ኣለና። ኣለና ኣለና። መብጽዓ ክንሕሉ።